ተስፋ ሰመረ፣ ሰመረ። ካብ ግዜ ናብ ግዜ ሓይሊ እናደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ፣ ሲኔማ ሰመረ። ሰላም ዝኸበርኩምን ዝተፈተኹምን ተኸታተልትና፣ ኣብ ዘዘለኹሞ ሰላምን ቅሳነትን ንምነየልኩም። ከም ቀደምኩም ላይክ፣ ሼር ብምግባር ክትድግፉናን ንዘለኩም ርእይቶን ሃናጺ ነቐፌታን ድማ ኣብ ናይ ኮመንት ቦታ ከተስፍሩልና እንዳተላቦና፣ ኣብ ናይ ሎሚ ትሕዝቶ መደብና ብሓፈሻ ንታሪኽ ጂሮ ዲ ኢጣልያ ዝዳሰሰ ትሕዝቶ ኢና ቀሪብናልኩም ዘለና። ቅድሚኡ ግን ንናትናኤል ተስፋጽዮን ዝምልከት ሓድሽ ሓበሬታ ስለ ዝረኸብና ናብኹም ከነብሎ። ኣብ ሲኔማ ሰመረ ጥዑሙ ዝነቀ፣ ልዑል ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። እዚ ትማሊ ታሽዓይ መድረኹ ዘሰላሰለ ጂሮ ዲ ኢጣልያ ሎሚ ተወዳደርቲ ኣዕሪፎም ድሕሪ ምውዓል ጽባሕ ሰሉስ 10ይ መድረኽ ክቕጽል እዩ። ኤርትራዊ ናትናኤል ተስፋጽዮን ትማሊ ንሓቦን ተጻዋርነትን ኤርትራዊ ዘንጸባርቕ ኣቀራርባ ንዓለም ኣገሪሙ እዩ። ኣብ ቅድድም ብሽክሌታ ዘየጋጥም ኣይኮነን፣ ሕማቕ ዕድል ኮይኑ ናትናኤል ኣብ ቁልቁለት ብኣዝዩ ሓያል ናህሪ ኣብ ዝወርደሉ ዝነበረ ህሞት ካብ ጽርግያ ንኢድ የማን ዘብል ጸድፊ ብምውዳቑ ንብዙሓት ሰባት ዘሻቐለ ኩነታት እዩ ነይሩ። እንተኾነ ግን በቲ ዘጋጠሞ ማህሰይቲ ብዙሕ ከይተዳህለ ውድድሩ ክቕጽል ብምኽኣሉ መበል 91 ኮይኑ ከም ዝወጸ ትማሊ ኣብ ዝነበረ ዜና ተኸታቲልና ነይርና። እዚ ኣጋጣሚ እዚ ነቲ ኤርትራዊ ኣብ ዝሃለወ ሃልዩ ኣብ ኩሉ ዓይነት ዓውዲ ንኤርትራ ግምጃ ንምልባስን ኣብ ዓለም ስማ ንምጽዋዕን ንነብሰይ ይጥዓመኒ ከይበለ ዝገብሮ መስዋእትን ዘካየዶ ዘይተሓለለን ጻዕርን ዝእንፍት እዩ። ወግዓዊ ገጽ ትዊተር ጂሮ ዲ ኢጣልያ ከም ዝሓበሮ፣ ናትናኤል ክሳብ ሓካይም ጋንትኡ ነቲ ውድድር ክቕጽሎ ይኽእል ድዩ ኣይክእልን መርመራ ክሳብ ዝገብሩሉ ክጸኒሑ ምስ ተባህለ፣ ኩሉ ኤርትራዊ ኣብ ሽቐልቀል ኣትይሉ ዝነበረ ህሞት እዩ ኣጋጢሙ ነይሩ። እንተኾነ ግን፣ እቲ ኣብ ታሽዓይ መድረኽ ንስሙ ኣብ ኣፍ ኮመንታተር ዓብሊሉ ዝወዓለ ናትናኤል ተስፋጽዮን፣ ወላ ደኣ ብዘጋጠሞ ማህሰይቲ ከምቲ ዝድለ ክዝውር ኣይኽኣል፣ ውድድሩ ብምዝዛሙ ግን ጥዕንኡ ኣብ ተዛማዲ ሰላም ከም ዘሎ ዘረጋግጽ ስለ ዝኾነ፣ ንኹሉ ኤርትራዊ እፎይታ ዘስነቐሉ ነይሩ ክበሃል ይከኣል። ዓወት ብምውድዳር ትመጽእ ወላ እኳ እንተኾነት፣ ከምዚ ናይ ናትናኤል ብድሆ ኣጋጢሙካ መበል 91 ደረጃ ሒዝካ ክትዛዝም፣ እሞ ኸኣ ኣብቲ በዳህቲ ዓቐበትን ቁልቁሎትን ዝዓብለሎ ቅርጺ መሬት፣ ብፍላይ ንዓና ንኤርትራውያን ዓቢ ዓወት እዩ እሞ፣ ቪቫ ናትናኤል ተስፋጽዮን፣ እንቋዕ ብሰላም ወጻእኻ፣ ጥዕናኻ እዩ ፈለማ ዘገድሰና እንዳበልና፣ ዝኸበርኩም ተኸታተልትና፣ ጋንትኡ ኣብ ወግዓዊ መርበብ ሓበሬታኣ ዘርጊሓቶ ብዘላ ሓበሬታ፣ ናትናኤል ኣብ ጽቡቕ ኩነታት ከም ዘሎን ኣብ ቀጻሊ ዘሎ መድረኻት ውድድር ድማ ብዘይ ጸገም ክሳተፍ ከም ዝኽእል ሓቢራ ኣላ። ብዘይካዚ ኣብ ማሕበራዊ መራኸቢታት ኤርትራውያን ንደገፍ ናትናኤል ንምግላጽ እንቋዕ ብሰላም ወጻእኻ ጅግና ክብላ ብዙሕ ናይ ሞራል ቃላት ይጽሕፋ ኣለዋ። ዝኸበርኩም ተኸታተልትና፣ ካብዚ ብምቕጻል ነቲ ትማሊ ሓቢርናኩም ዝነበርና ንሓጺር ታሪኽ ጂሮ ዲ ኢጣልያ ዝዳህሰሰ መደብ ከነቕርበልኩም ብሩኽ ምክትታል። እዚ ሎሚ መዓልቲ የዕሪፉ ዘሎን ክሳብ ትማሊ ድማ ትሽዓተ መድረኻት ኣሰላሲሉ ዝርከብ ንመበል 105 ግዜኡ ዝካየድ ዘሎ ብጂሮ ዲ ኢጣልያ ዝፍለጥ ናይ ወርልድ ግራንድ ቱር ቅድድም ብሽክሌታ ብላጋዜጣ ዴሎ ስፖርት ዝተባህለት መጽሔት እዩ ኣብ 1909 ጀሚሩን ናይ ፈለማ ውድድሩ ዘካየደን። እዚ ኣብ 1903 ብዝፈለመ ሎሚ ናይ ዓለምና ዝዓበየ ምዃኑ ዝንገረሉ ቱር ዲ ፍራንስ ተጸልዩን ተበግሶ ተገይሩሉ ሎሚ ካልኣይ ዝዓበየ ውድድር ቅድድም ብሽክሌታ ናይ ዓለምና ኮይኑ ዘሎ ጂሮ ዲ ኢጣልያ ዓመታዊ ዝእንገድ ውድድር እዩ። እዚ ውድድር ክሳብ ኣብ 21 መድረኻት ተመቓቒሉ ዝካየድ ኮይኑ ብገምጋም 3500 ኪሎ ሜተር ዝሽፍን ንጎረባብቲ ሃገራት ገለ መድረኻት ንኸእንግዳ ዝዕድምን እዩ። መድረኻት ውድድር ዘእንግድ ቦታታት ዓመታዊ ዝቀያየር እኳ እንተኾነ፣ ክሳብ ሕጂ ብዝጸንሐ ልምዲ ግን ዝበዝሐ ግዜ ከተማ ሚላን መዛዘሚት መድረኽ ውድድር ጂሮ ዲ ኢጣልያ ከተእንግድ እያ ትረአ። ኣብዚ ውድድር ተዓዊቶም ናብ ፖድዮም ዝድይቡ ተቐዳደምቲ ኣብ ኣርባዕተ ይኽፈሉ። እዚ ማለት ተቐዳደምቲ ንኣርባዕተ ዓይነት ዓወታት እዮም ውድድሮም ዘካይዱ። እቲ ቀዳማይ ብጀነራል ክላሲፊኬሽን ዝፍለጥ ኮይኑ፣ ኣብ ነፍሲ ወከፍ መድረኽ ብግዜ ንዝበለጸ ዝወሃብ ዓወት ኮይኑ፣ ሮዛ ዝሕብራ ናይ ክብሪ ማልያ፣ ናይ ክብሪ ኣጸዋውዓኣ ድማ ማጊላ ሮዛ ብምልባስ እዩ ዝልለ። እቲ ካልኣይ ፖይንትስ ክላሲፊኬሽን ዝበሃል ኣብ ነፍሲ ወከፍ ናይ ቅጽበታዊ ውድድር ብዝምዝገብ ደረጃ ነጥቢ ዝወሃብ ኮይኑ፣ ብነጥቢ ንዝበለጸ ተቐዳዳማይ ድማ ቀያሕ ዝሕብራ ብናይ ክብሪ ስማ ድማ ማጊላ ሮዞ ፓሺዮነ ንእትበሃል ማልያ ይለብስ። ሳልሳይ ማውንቴን ክላሲፊኬሽን ዝበሃል ድማ ኣብ ናይ ዓቐበት ካታጎሪ ብምዕዋት ንዘዋህልልዎ ነጥቢ እቲ ዝበለጸ ኣንበሳ ዓቐብ ተባሂሉ ሰማያዊ ዝሕብራ ብማጊላ ኦዙራ እትፍለጥ ናይ ክብሪ ማልያ ንኽለብስ ናብ ፖድዮም ይድይብ። እቲ ራብዓይ ያንግ ራይደር ክላሲፊኬሽን ተባሂሉ ዝጥቀስ ንብሉጽ ተቐዳዳማይ ትሕቲ 25 ዓመት ዝወሃብ ዓወት ኮይኑ፣ ምስክር ዓወትን ብሉጽነትን እትገልጽ ብማጊላ ቢያንቻ እትፍለጥ ጻዕዳ ናይ ክብሪ ማልያ ይወዲ ማለት እዩ። ትርጉም ናይዚ ክጥቀስ ዝጸንሐ ዓወት ዝወሃብ ሕብሪ ማልያ ክሳብ ሕጂ ወግዓዊ መግለጺ ትርጉም ክወሃቦ ብዘይምኽኣሉ ብዙሓት ሰባት በብዝመስሎም ክትንትንዎ ጸኒሖም ኣለዉ። ብዘይካዚ እውን ኣካየድቲ ቦርድ ናይዚ ውድድር በብዓመቱ ብዝተፈላለየ ምኽንያት ሕብሪ ማልያ ክቕይርዎ ተዓዚብና ኢና። ኣልፍሬዶ ቢንዳን ፋውስቶ ኮፒን ከምኡ እውን ኢዲ ማርኬክስ ዝኣመሰሉ ተቐዳደምቲ እቶም ሓሙሽተ ግዜ ንጂሮ ዲ ኢጣልያ ክዕወትሉ ዝኸኣሉ ተባሂሎም ኣብ ቅድሚት ተሰሪዖም ኣለዉ። ኮፒ እቲ ብዕድመ ዝነኣሰ ተቐዳዳማይ ነዚ ውድድር ዝተዓወተሉ ኮይኑ፣ ወዲ 20 ዓመትን 158 መዓልታትን ዕድመ እንከሎ እዩ ኣብ 1940 ዝተዓወተ። እቲ ብዕድመ ዝዓበየ ተዓዋቲ ብምዃን ተመዝጊቡ ዘሎ ድማ ፊዮሮንዞ ማጊኒ ወዲ 34 ዓመትን 180 መዓልታትን እንከሎ ናይ መወዳእታ ዓወቱ ኣብ 1955 እዩ ነይሩ። ጉሴፔ ሳሮኒ ኣብ 1983 ኣብ ዝተዓወተሉ ኣጋጣሚ እቲ ዝቐልጠፈ ዓወት ዘመዝገበ ዝብል ክብሪ ተዋሂቡ እዩ። ኣብ ሰዓት 38.937 ኪሎ ሜተር እንዳተጓዓዘ ውድድሩ ከም ዝፈጸመ ይዝከር። ኢጣልያውያን ተቐዳደምቲ እቶም ንዝበዝሐ ዓወታት ጂሮ ዲ ኢጣልያ ዝዓተሩ እዮም። 41 ኢጣልያውያን ተቐዳደምቲ ን68 ጂሮ ዓወታት ኣብ መንጎኦም እዮም ተዓዊቶምሉ ዘለዉ። ቤልጂማውያን ብሸውዓተ ዓወታት ካልኣይ ክኾኑ እንከለዉ፣ ፈረንሳውያን ድማ ብሽዱሽተ ዓወታት ሳልሳይ ደረጃ ሒዞም ይርከቡ። ናይ 2021 ዕዉት ናይዚ ውድድር ድማ ኮሎምቢያዊ ኤጋን ባርናል ምዃኑ ናይ ትማሊ ቀረባ ተዘክሮ እዩ። ፈላሚ ዕዉት ናይዚ ጂሮ እዚ ኣብ 1909 ኣብቲ ናይ ፈለማ ውድድር ዝተኻየደ ኮይኑ፣ ጣልያዊ ሉዊጎ እዩ ተዓዊቱ። እታ ናይ ፈለማ ዕውትቲ ጋንታ ናይዚ ውድድር ድማ ናይ ሉዊጎ ጋንታ ኮይና፣ ቲም ኣታላያ ትበሃል። ኣብ ታሪኽ እዚ ውድድር ኣብ 1912 ተቐዳደምቲ ናይ ውልቆም ዓወት ዝጓናጸፉሉ ዘይኮነ፣ ናይ ጋንታ ውድድር ዝተኻየደላ ብምንባራ ትዝከር። ኣብ 1914 ተቐዳደምቲ ካብ ብነጥቢ ዝዕወትሉ ዝነበሩ ናብ ናይ ብግዜ ዝዕወትሉ መድረኽ እዩ ተሰጋጊሩ። ካብ 1915 ክሳብ 1918 ጂሮ ዲ ኢጣልያ ብሰንኪ ቀዳማይ ኲናት ዓለም ክካየድ ኣይከኣለን። ኣብ 1920ታት ግኑን ናይ ዓወት ስም ዝነበሮ ኣልፍሬዶ ቢንዳ እቲ ዝበዝሐ ዕዉት 1920ታት ተባሂሉ ክጽዋዕ እንከሎ፣ ኣብ 1927 ኣብ 15 መድረኻት ናይቲ ውድድር ን12 መድረኻት እዩ ተዓዊትሉ። ኣብ 1927 እውን ኣከታቲሉ ሸውዓተ መድረኻት ክዕወት ብምኽኣሉ ዓወት ንበይኑ ጥራይ ዝብጽሖ መሰለ። እዚ ክኸውን ንሱ ጥራይ ክዕብልሎ ብምጅማሩ ውድድር ኣሰልቻዊ ክኸውን ስለ ዝጀመረ፣ ኣብ 1930 ኣካያዲ ውድድር ዝነበረ ናይ ላጋዜጣ ዴላ ስፖርት ላዕለዋይ ሓላፊ ንቢንዳ ጸዊዑ፣ ብሰንኪ ተደጋጋሚ ዓወታቱ ጸወታ ኣሰልቻዊ ይኸውን ከም ዘሎ ብምሕባር፣ ዕዉት ካብ ምዃን ዘልሓጥ ምስ ዝብል 22,000 ሊረ ብምስጢር ንኽወሃቦ ተነግሮ። እንተኾነ ግን ቢንዳ ነቲ ስምምዕ ክሕረሞን ዓወታቱ ክቕጽሎን እዩ ተራእዩ። ዝኸበርኩም ተኸታተልትና፣ ክሳብ ሕጂ ተዓዊቶም ንዘለዉ ተወዳደርቲ ክንዝርዝሮም ግዜ ስለ ዝወስደልና፣ ብመልክዕ ስእሊ ኣርኢና እቶም ተዘከርቲ ዓወታት ጥራይ ክንጠቕሰልኩም። ኢጣልያዊ ተቐዳዳማይ ፎስቶ ኮፒ ድሕሪ እቲ ጂሮ ዲ ኢጣልያ ብሰንኪ ካልኣይ ኲናት ዓለም ከም እንደገና ዘቋረጸሉ ብዓወታት ደሚቑ ዝነበረ ሓያል ተቐዳዳማይ እዩ። እቲ ቀዳማይ ኣብ 1952 ዓወት ኣብ ጂሮን ቱር ዲ ፍራንስ ኣብ ተመሳሳሊ ዓመት ክልተ ዓወታት ዝሓፈሰ እውን እዩ። ኣብ 1988 ኣንድሪው ሃምፕስተን ኣሜሪካዊ ኮይኑ እቲ ቀዳማይ ዘይኤውሮጳዊ ዕዉት ጂሮ ዝብል ክብሪ ለቢሱ እዩ። ኣብ 2007 እዚ ውድድር እቲ ንፈለማ ግዜ ዶፒን ማለት መድሃኒት ተጠቃምነት ዝተረኣዮ ተወዳደርቲ ዝተረኽብሉ ዓመታት እዩ ነይሩ። እስጳኛዊ ኣልቤርቶ ኮንታደር ኣብ 2010 ወላ እኳ ኣብ ጂሮ ዲ ኢጣልያ ኣብ ናይ መድረኽ ዓወት ኣመዝጊቡ ኣብ ፖድዩም ክድይብ እንተኸኣለ፣ ኣብ ተመሳሳሊ ዓመት ኣብ ቱር ዲ ፍራንስ ኣብ ዝተገብረ ውድድር ተጠቃምነት መድሃኒት ስለ ዝተረኽቦ ካብቲ ውድድር ክእለ ተራእዩን ኣብ ጂሮ እውን እታ ዝተዓወተላ መድረኽ ተሰሪዛ እያ። ራይደር ሄስጀዳል እቲ ፈለማ ካናድያዊ ተዓዋቲ ጂሮ ኣብ 2012 ብምዃን ንጃኪም ሮድሪገዝ በሊጹ ኣብ ፖድዮም ተራእዩ። ኮሎምቢያዊ ናይሮ ኪንታና እቲ ፈለማ ካብ ሃገራት ደቡብ ኣሜሪካ ንጂሮ ኣብ 2014 ዝተዓወተሉ ተቐዳዳማይ ክኸውን እንከሎ፣ ኣብ 2014 ኮንታዶር ንኻልኣይ ግዜኡ ዕዉት መድረኽ ኮይኑ። ኣብ 2018 ክሪስ ፍሩም ናይ ፈለማ ብሪጣንያዊ ዕዉት ውድድር ጂሮ ክኸውን እንከሎ፣ ኣብ 2019 ሪቻርድ ካራፓዝ ድማ እቲ ናይ ፈለማ ኤኳዶርያዊ ተዓዋቲ ኣብዚ ውድድር ክኸውን በቒዑ። ታዎ ጆጌጋን ሃርት እቲ ካልኣይ ዕዉት ብሪጣንያዊ ኣብ 2020፣ ኤጋን በርናል ድማ እቲ ካልኣይ ዕዉት ኮሎምቢያዊ ኣብ 2021 ኮይኖም ኣለዉ። ጂሮ ዲ ኢጣልያ ካብ ፈለማ ንዕዉታት ጀነራል ክላሲፊኬሽን ማለት GC ራይደርስ ጥራይ ዘጠቓልል ብምንባሩ፣ ኣብ 1933 ናይ ዓቐብ ፍሉይ ውድድር ብምስራዕ ከም ካታጎሪ ውድድር ከዳልዎ ጀመረ። ኣብዚ ናይ ፈለማ ናይ ዓቐብ ውድድር ዝተሰመየ ካታጎሪ ድማ ኣልፍሬዶ ቢንዳ እዩ ተዓዊቱ። እዚ ተቐዳዳማይ ንኽልቲኡ ክላሲፊኬሽን ብምዕዋቱ እውን ዝዝከር እዩ። ብድሕሪ እዚ ኣብ 1966 ድማ እዚ ሎሚ ፖይንትስ ክላሲፊኬሽን ተባሂሉ ዝፍለጥ ዘሎ ካታጎሪ ከም ውድድር ክኣቱ ጀሚሩ። ኣብቲ ግዜ እቲ ድማ እቲ ዓወት ብኢጣልያዊ ጂያኖ ማቲኒ እዩ ፈሊሙ። እቲ መወዳእታ ናብዚ ውድድር ዝተኣታተወ ካታጎሪ እቲ ንትሕቲ 25 ዓመት ብሉጽ መንእሰይ ዝወሃብ ሽልማት ኮይኑ፣ ኣብ 1976 እዩ ፈሊሙ። ኢጣልያዊ ኣልፊዮ ቫንዲ ድማ ተዓዋቲ ብምዃን ይዝከር። ጂሮ ዲ ኢጣልያ ሓደ ካብቶም ብዎርልድ ግራንድ ቱርስ ዝፍለጥ ውድድር ብምዃኑ፣ ሓደ ተቐዳዳማይ ኣብዚ ውድድር ንዘመዝገቦ ውጽኢት ኣብ ክለቡን ሃገሩን ለውጥታት ከም ዝግበር እዩ ዝረአ። እዚ ለውጥታት እዚ ድማ ብUCI ዝዕቀን ኮይኑ፣ ሃገራት ተጻወተን ኣብ ናይ ዎርልድ ግራንድ ቱርስ ብዘመዝግቦ ውጽኢት ኣብ ዓለም ሒዘንኦ ዘለዋ ደረጃ ከም ዝጽሎ እዩ ዝፍለጥ። ንኣብነት፣ ኤርትራ ኣብ ዓለም ሒዛቶ ዝጸንሐት ደረጃ፣ ኤርትራውያን ተቐዳደምቲ ኣብ ጂሮ ዲ ኢጣልያ ብዘመዝግብዎ ዘለዉ ዓወታት ግን ደረጃኣ ናብ 21 ደይቡ ከም ዘሎ UCI ስታተስ ፕሮ ሳይክሊን ኢንፎ ዝሕብረና። ክሳብ ሕጂ ዝኾነ ይኹን ኣፍሪቃውን ኣፍሪቃዊት ሃገርን ዘይተዓወትሉ ዘለዉ እዚ ውድድር፣ ሎሚ ዓወት ብመንገዲ ቢንያም ኤርትራ ክትዕወት ተስፋ ተገይርላ ከም ዘሎ እዩ ዝሕበር። ናይ ፈለማ ኣፍሪቃዊ ኣብ ናይ መድረኽ ውድድር ሓሙሽተ ግዜ ምስ ቀዳሞት ሓሙሽተ ዝተሰርዐ ኮይኑ ኣሎ። ብዘይካዚ እውን ናይ ፈለማ ኣፍሪቃውያን ተቐዳደምቲ ደቂ ሓንቲ ሃገር ምስ ቀዳሞት 10 ውድድሮም ዝዛዘሙ ኮይኖም ኣለዉ። ብዘይካዚ ቢንያም ክሳብ ሕጂ ኣመዝጊብዎ ብዘሎ ነጥቢ ብብሉጽ መንእሰይ ተቐዳዳሚ ናይ ዓለምና ኣብ ካልኣይ ደረጃ ክስራዕ እንከሎ፣ ኣብ ናይ ትሕቲ 23 ዓመት ድማ ብደረጃ ሃገር ኤርትራ ራብዐይቲ ብልጽቲ ናይ ዓለም ኮይና ኣላ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ።